ልክዕ እዩ፣ እቶም ኣብኡ ዕርቂ ከቲትኩም ዘለኹም መንእሰያትና ብክልተ ወገን ክብረት ይሃብኩም። ኣከለ ጉዛይ ክትጸሪ ኣለዋ። ኣከለ ጉዛይ ጫፍ ናብ ትግራይ ዘሎ ህዝቢ ኣሎ። ከምኡ ድማ ኣብ ውሽጢ ንላዕሊ ገጹ ዘሎ ኣከለ ጉዛይ ኣሎ፣ ኣከለ ጉዘታይ። ሕጂ እቶም ቀንዲ ኣፈነኒ ኣብዚ ሚድያ ዝሰርሑ ዘለዉ ኩሎም ካብቲ ጫፍ ዝመጹ እዮም፣ ካብቲ ዶብ ከባቢ ዝመጹ እዮም። ነዚ ሚድያ ብሽም ኣከለ ጉዛይ ቆጻጽርዎ ዘለዉ። እዚኦም ሕጂ መብዛሕትኦም ካብ ክልተ ዝውለዱ ኣንስቶም ተጋሩ፣ ኣንድነት ዝኣምኑ፣ ትግራይ ትግርኒ፣ ዓባይ ኢትዮጵያ፣ በቃ ከምዚ ዝኣምኑ ሰባት እዮም። ድኽመት ናይ ደቂ ሰራየስ እኔለካ ደቂ ኣኮሎ ጉዛይ ንክስሕቁ ገይርዎም ኣሎ። ራእዩ ኩሎም ይስሕቁ ኣለዉ። ኣብዚ ብመን እዮም ዝስሕቁ? በቲ ወዲ ከባቢ ናይ ሰራየ እዮም ዝስሕቁ ዘለዉ። ሓቆም እዮም። ተዓዊቶም ክኾኑ ዶ ይኽእሉ? የስ፣ ስለ ዘይተወደብካ ወዲ ሰራየ ሓውኻ ክትሓድን ስለ ትብል፣ ጋተፍተፍ ስለ ትብል እምበር ትራይ ኣይፍለጥን ከምዚ ዓይነት ነገር። ነዚ ሕነ ዘይፈዲ ወዲ ሰራየ እንድሕር ኣልዩ መሸኒትኪ ከይትብዮ። ኣለቀ። እዚ ኢና ንብል ዘለና። ያ፣ እዋ። ናብ ናይጀርያ ሰቢትኪ ከይትብዮ። ናብ ናይጀርያ በቃ ኣለቀ። እዚኣ። ያ፣ ናብ ናይጀርያ ኢና። ንዑ ክንነግረኩም። እዚኦም፣ ሰብ ዕስዕስ። ቆርጾ እምበር እንታይ ዋጋ ኣለዎ? ሰብ ኣብ ክብሩ ጥራሕ ኣይትኽዶ እምበር፣ ትቆርጾ እምበር እዚ ተሓባብያ ጽቡቕ እዩ ንዓኹም። ማማ ዋየ፣ ማማይ፣ ማማ ዋይ ናፊቐ፣ ማማየ፣ ኣደዋይ ናፊቐ ኣይኮነን። ኣቦኻ መሸኒትካ እንተጭጊርካ፣ ጭሕሚ እንተውፂኻ ወዲእካ ኢኻ። ጭሕሚ ኣብዚ እንተወፂኡ፣ ኣብዚ እንተወፂኡ ጭሕሚ መሸኒትካ ተጭጉርካ፣ ሕንጥቕጥቕካ ተውፅኦ ወዲእካ ኢኻ። ማማይ ጠርጠረካ ማለት ገለ ትብለካ። ኣይምስል። እስኪ ሰማምዑ ሕጂ ሓደ ሓደ ጸሓፉ። እዚኦም ኮይኖም ደኣ። እዞም ተገበርቲ ዋልድካ ኺዳ፣ በስሓት። ጨነውቲ። እዚኣ ኣለዋ ጨነውቲ ዋልድካ። እዚ፣ ደቂ ኮሎ ጉዛይ ኢሎም ኣምፂኦም ኣብዚ ድስቲ። ያ ክዝብሉ ዘለዉ እዚ ኣብዚ ሜዳታት ምስ በዓል ኣዲ ቢለና፣ ምስ በዓል ኣዲ ቢለና ሲንግል ማም ዶ ገለ መለ ሓደ ሓደ ጸሓፉ። ሳይሰማማዕ ሓደ ሓደ ድሕሪ ኣይትበል ኩልኻ ሓደ ሓደ። ሃዋርያ ሓደ ሓደ ጸሓፍ ትረዳዳእ። ስለ ቀደም ቤት ፍርዲ ከረው ኢለ ሒዘያ ዘለኹ። ምሳይ ዝረዳድኡ ይፈጽሙ እዮም። እዚ ኣብ ዓድና የተባብረካ እዩ ዘለኹ። ሓደ ሓደ፣ ሓደ ሓደ ጸሓፍ። ሓደ ሓደ ተሰማማዕ፣ ሓደ ሓደ። ኦረዲ፣ እሱ እዩ እቲ ሓቂ። ያ፣ ሓደ ሓደ ተተባብረካ ይነግረካ ኣለኹ። ተኽብረካ፣ ዓድኻ ተእትወካ ይነግረካ ኣለኹ። ዓድኻ ተእትወካ፣ ተኽብረካ። መጀመርያ ሰራቒ ወዲ ገበን ጌርካ ኣብ ኡጋንዳ ክስወር ኢልካ ትሓስብ ተኾንካ፣ ክትሕስወና ኣይትኽእልን ኢኻ። ኡጋንዳ ንፈልጦ ኢና። ስለዚ እዞም ኣብ ልዕሊ ኣሕዋትኩም በደላት ትገብሩ ዘለኹም፣ ብጭካነ ትሃርሙ ዘለኹም፣ እመኑኒ ልዕሊኦም ዋጋ ክትከፍሉ ኢኹም። ልዕሊኦምሲ ዋጋ ክትከፍሉ ኢኹም፣ ህይወትኩም ክትበላሾ እያ። ስለዚ እዚ ዝግበር ዘሎ፣ ኩላትና ክንጽይፎ ይግብኣና። ነዚ ዓይነት ጎስጓስ ትገብሩ ከኣኒ ናይ ብሓቂ ሕልና ግበሩ። ዘብእስ የብሎም። እንተኽኢሎም ክተሓጋገዙ፣ እንተኽኢሎም ድማ ነታ ስደቶም ክጸሩ። ካብኡ ሓሊፎም ዝገብርዎ ዘለዉ ግን፣ I don't know። ኣነ እዚ ገለ ገለ ነዚ ዓይነት፣ ነዳዲ ትህቡ ዘለኹም ብጣዕሚ ድንቁርና እዩ። እዚ፣ ክጽየፍ ዝግብኦ እዩ። ተሓጋጊዝና ነዞም ሰባት እዚኦም ከምዚ ገበን ዝገበሩ፣ ኣብ ልዕሊ ሰባት ጭካነ ዝገበሩ እዚኦም ብምልኦም፣ ቢ ኦነስቲ፣ ኣብ ኡጋንዳ እቲ ዝቐለለ ነገር እዩ። እስራኤል ኣይኮነን። ኣብ እስራኤል እታ ሃገር ክትወፀሎም ስለ ዝደለ ኤርትራውያን ሸለልትነት ነይሩ እዩ ናይቲ መንግስቲ። ኣብ ኡጋንዳ ግን ሸለልትነት ዝበሃል የለን። ወላ ሸለል ተኢልካ ገንዘብ ሂብካ ንሓደ ጉቦ ከፊልካ ነዞም ከምዚ ዝገበሩ። ምክንያቱ ማሕበራዊ ምትእኽኻብ ድብልዎ ኣሎ ናይ ዓዲ ናይ ገለ፣ እቲ ካልእ ሰብ ከዓ በቃ ኣብ ዳሱ ምስ መፅዎ ፀብሒ ከፍስሱ ምስ ጀመሩ፣ ዳሱ ከፍርስዎ ምስ ጀመሩ ሽዑ እዩ ተኣኪቡ። መሊስካ ላምባ ክትክስክስ ምፍታን ግን ድንቁርናኻ ኢኻ ትገልጽ ዘለኻ። ጸገም ኣሎ ድዩ? ናይ ንእስነት ዘምጽኦ ጸገም እዩ ዘሎ። ካልእ ዋላ ሓንቲ ጸገም የብሉን። ናይ ፖለቲካ ጸገም የብሎም፣ ብናይ ኣውራጃ ዝተፈላለይዎ ጸገም እውን የብሎም። ብውልቆም ዝተባእስዎ ባእሲ እዩ ኣብዚ ደረጃ እዚ ትኽእልን ኢኻ። ምኽንያቱ እዚኦም መንእሰያት እዮም፣ 20፣ 19 ክሳብ 25 ገለ ዘለዉ መንእሰያት እዮም። ሕጂ፣ ተኣፋፊ ነጥብስ የብሎምን፣ ገርመካ። ሕጂ ሎሚ ኣብዚ ሚድያ ዝኸይድ ዘሎ ግን እዞም ቆልዑ እዚኦም ትማል ንጎ ብሓንሳብ ዝበልዑ ዝሰትዩ ዝነበሩ እዮም። የዕሩኽ እዮም መብዛሕትኦም። መብዛሕትኦም ሲ የዕሩኽ እዮም። እመን ከሓድ፣ ሎማዓንቲ እውን ክሳብ እዛ ሕጂ ምሳኻ ዝራኸብ ኣብ ኣኼባ ኢና ውዒልና፣ ከምኡ ኢና ቀኒና። እቶም ቀንዲ፣ ቀንዲ፣ ቀንዲ እቲ ባእሲ ዝተበገሱ ሰባት፣ እቶም ንኣሽቱ ቆልዑ፣ ዓበይቲ ሰባት ሒዝና፣ ንሕና ዘማእከልናዮ ጉዳይ ኮፍ ኣቢልና፣ ኣብ ምርድዳእ ተበጺሑ እዩ። እቲ ጉዳይ ኩሉ እውን ብሰላማዊ መንገዲ ተታሒዙ እዩ። እዞም ሃለውለው ትብሉ ዘለኹም፣ ኣንስትኹም ከተድሕኑ ዘይትኽእሉ ትዛረብዎ ዘለኹም ዘረባ ግን ዋላ ሓንቲ፣ ተገደፍኩሞ ይሓይሽ፣ ተዘይገደፍኩሞ ግን ንነብስኹም ጥራይ ኢኹም ተፍክሱ። እዞም ቆልዑ እዚኦም ግን ሰላማዊ መንገዲ ዕርቂ ተኻይዱ ኣሎ። ብዓብዩ ከዓ ኣብ ዝመጽእ ዘሎ ሰሙን ሰብ ኣብ ጾምን ስግዳንን ስለ ዘሎ፣ እዚ ውደ ዓመት እዚ ምስ ሓለፈ ኩሉ እቲ ዝግበር ነገራት ተሪፉ ዘሎ ክትግበር እዩ። እዞም መንእሰያት እዚኣቶም ብደገ ኮንኩም ሓዊ ትንስንሱ ዘለኹም ሰባት ግን ተገደፍኩሞ ዝሓሸ እዩ። እንተዘይገደፍኩሞ ግን ምናልባት ሕጂ ብማዕዶ ማዕዶ ንህሉ፣ ጽባሕ ንግሆ ግን ከተሓትተና ዝኽእል ስራሕ ገበን ትሰርሑ ከም ዘለኹም በዚ ኣጋጣሚ ክላበወኩም ፈቱ ማለት እዩ። ግን እዞም ናይ ቲክቶክ ዘለዉ ሰባት ንዖም ንሶም ደጠፍኡልና ነንሕድና እዞም ናይ ቲክቶክ ንጣፋእ ምሓሸና ካብቲ ሰብ ነንሕዱ ዝባላዕ። እዞም ኣብዚ ቲክቶክ እዞም ፌምስ ንፌምስ እንደንተሓናነቕ ምሓሸ። ከምኡ ይሓይሽ ይብል ኣነስ። እዚ ፌምስ ፌምስ ዘሎ ኣብ ኣፍ ደገ ገዝኡ ማርቴሎ ሒዝካ ጸጸኒሕካ ምንዳፉ ተኮይኑ ከምኡ ይሕሸና እምበር እዚኦም ሰራይ ዳ ኣከለ ግዛይ ዶ ሓማሴ ዳ ልቦም ቀጥፈልኩ ያው ክትቃተሉ ሎምስ ክትቃተሉ እንታይ ባሕቲ ኣብቲ ካምባላ ስደትኩም ዘይኣኽለኩም መጉማጓት ህዝቢ ስደትኩም ዘይኣኽለኩም ይብል ኣነስ። እዚ ፌምስ ፌምስ ዘሎ ኣብ ኣፍ ደገ ገዝኡ ማርቴሎ ሒዝካ ጸጸኒሕካ ምንዳፉ ተኮይኑ ከምኡ ይሕሸና እምበር እዚኦም ሰራይ ዳ ኣከለ ግዛይ ዶ ሓማሴ ዳ ልቦም ቀጥፈልኩ ያው ክትቃተሉ ሎምስ ክትቃተሉ እንታይ ባሕቲ ኣብቲ ካምባላ ስደትኩም ዘይኣኽለኩም መጉማጓት ህዝቢ ስደትኩም ዘይኣኽለኩም። ኣነ ብለካ ኣለኹ ንስኻ ኣነ ካ ጭንቀት ኣለካ ገሊክንካ ጎይኽ ናበይ ትመጻ? ዋይ ንሕናስ። ናይ ኣኮሎጉዛይ ጠንቀኛ እዚ እዚ ኣብቲ ኮመንት ረእዮ ሓቅኻ እምበር ካብ እስራኤል ኬድካ ኣንታ በኻይ ዝነዛዕ እምበር መንእሰያት እምበር መንእሰያት ህፃውንቲ ቆልዑት እዮም ደቂ 20 ዓመት ደቂ 20 ማለት እዩ። እዚ ምስ ኣዲኡ እዚ ድዩ እዚ? እሱ ድዩ እዚ? ላ ድዩ ንሱ ድዩ ዋላ ኣዲኡ ይፈልጥ። እሱ ይመስለኒ፣ ኣብቲ ገጹ ይመሳሰል እዩ። እሱ እዩ። እወ፣ ሕጂ እወ፣ እቲ ኣውራጃዊ ዘለዓልዎ ዘሎ እዙን ሓደ ኣለዎ፣ ሰፋው ዶ ገለ መለ እዮም ዝብሎ። እዚኦም እዮም እቲ ናይቲ ኣውራጃ ኮሎግዛይ ሃይ ገይሮሞ ተጋሩ ምስኦም ገይሮም፣ መባዝሕቲ ገይሮም ነዞም መንእሰያት ኣሳውሎም። እዚኣ ይብለኩም ኣለኹ፣ ኣብዛ ኤውሮጳ እያ ትኸውን። ደቂ ሰራየ፣ ኣነ ክነግረኩም፣ ገላዕታ ይመስል ቀላጽም ከኣ እዚ ኣብዚ እዩ ዝኸውን። እንታይ ገይሮም እኹም ኣብ ኣፍሪቃ ዘለዉ ቆልዑት? ስደቶም ዘይቀጸሉ፣ ስደቶም ዘይተረኣዩሉ፣ በርጌድ ንሓመዱ ኢልኩም ኣብኡ ክስታይ ጌርኩም፣ ፋይናንሻል፣ እዚ መን እዮም ዝብሎ? ነሽነሽ ቁጽሪ ሓደ ተሓታቲ ኢሎም ንዓይ። ነሽነሽ ቁጽሪ ሓደ እዩ። ሰልጠነ ውፉይ ብዙሕ ኣይነበረ። ቁጽሪ ሓደ ግን ርክብ ገይሩ ምስኣቶም ዝኾንናዮ ዘረከበና ቁጽሪ ሓደ ፋይናንሻል ፍጡራት እዮም ኢሎሞ። እዚ እቲ ሓቂ። እዚ ድማ ገላዕታ ይመስል ቀላጽምካ ኣሕዋትካ ኣብኡ ኣብዚ ትጭፍጭፎም። እንታይ? ስምዑ እሞኒ ሓንሳብ ጽንሑ። እዚ ቃላት ኩሉ ሰድዎ፣ ሰድዎ እቲ ቃላት። ንሕና ስለ ዝተሃርሙ መንእሰያት፣ ስለ ዝተወቕዑ መንእሰያት ድላይና ንብል ሰባት ኢና። ንዓይ ንኣፈወርቂ ክተረኒ መገዲ ጸኒሕካ። መገዲ ከጋ ተቃዋማይ ዲኻ ደጋፋይ ኢልካ ሕተተኒ እሞኒ፣ እንታይ ክትርኢ ኢኻ? እንታይ ክኣትወካ እዩ? እንታይ ክኣትወካ እዩ? ሕተተኒ ብጽርግያ ጸኒሕካ። ኣብ ጽርግያ ጸኒሕካ ንዓይ ንኣፈወርቂ ተቃዋማይ ዲኻ? ከምኡ ይኮንከስ መዓልካ በለኒ ጥራሕ ኣብ ጽርግያ ጸኒሕካ። መዓልካ በለኒ። ከርእየካ። ትብሉ ኢኹም። ኣነ ጨካን ሰብ እየ፣ ክገርመካ። ሰብ ሓሙሽተ ሽዱሽተ ኮይኑ እንድሕር መጺኡ ዝርግፎ። ሓደ ክልተ ጸገም የብለይን ኣነ። ዋላ ሓንቲ፣ ነጻ እዩ። ኖ፣ ሓደ ሰለስተ ኮይኖም ክመጹኻ ሓሲቦም ሲ፣ ኖ፣ ኖ፣ ጌጋ። እዚ ሓባ ዝኾነ ዓጽሚ ደለኒ፣ ዋላ ሓንቲ ሰርቲፊኬት ደለኒ ሰብ እየ ኣነ። ምክንያቱም ዋላ ሓንቲ በዚያ ሰብ ከይትሃርም እየ ተባሂለ፣ በቃ ተወዲያ። ሸዓ ግን እንታይ ማለት እዩ? ነተግብራ ማለት እዩ። ኣዎ፣ ኣበይ ማለት እዩ? እዎ፣ ሓደ ዓጽሚ እየ ኣነ፣ ተረዲእካ ኣሎ? ነቶም ሰለስተ ኸ? እዎ እሞ እብለካ ኣለኹ፣ ሓደ ሓባ ዓጽሙ ሓደ ቦክስ እንድሕር ሓሪምካ ስለ ኣብ ኤርትራ እንድሕር ኮይኑ ሓሊበት ኢኻ ትኣቱ። ተረዲእካ ኣሎ? እዎ፣ እንዳ ሓሊበት ድማ ክትበጽሕ ትኽእል፣ ከይትበጽሕ ትኽእል። ምክንያቱም ነዳዲ ዘለዋ መኪና ክትከውን፣ ሓርባጥ ጎርባጥ መገዲ ኣሎ ገለ። በቃ መገድኻስ በቃ ክትዓርፍም ትኽእል ኢኻ፣ መገዲ ከይበጻሕካ ሓሊበት ማለት እዩ። ግን ኣብዚ ኢሮፕ እንድሕር ኮይኑ ኢመርጀንሲ ከርክበልካ ይኽእል እዩ። ዝኾነ ሰብ ኣብዚኣ ከይድና ኣብ ዕርቂ ኣብዚ ካሳንጋ ይትባእስ ብሎም ኣለዉ። ንኣሽቱ እዮም ከዓ ወላ ጨሪሞም ተባኢሶም ክኾኑ ይኽእሉ። ሕጂ ግን ንሕና ዓበይቲ ሰባት ስማዕና ግደፎም ናትካ ዓበይቲ ሰባት ተዛረብልና ስለ ዝበሉኒ ደቅና እዮም ኤርትራውያን እዮም እዚኦም ክመዓዱ ግብኦም ስለ ዝበሉኒ ኣነ ክዛረብ እየ። ስማዕና ሕጂ ስኻ፣ እዛ ዘረባ ቴንኪዩ የቐንየለይ። ኣነ ግን ጀምዓ ብምልኦኹም ኣብ ደገ ዘለኹም ኣሕዋትና ወላ ኣብቲ ካሳንጋ ዘለኹም ኣብ ካባላጋላ ዘለኹም ዲኹም ወላ ኣብ ገለ ዘለና ከይድና ገምታ ገለ ነረዳድኣ እዮም። ከም ዘለኹ ገምታ ገለ ከም ሰማዕኹ ግን ጀምዓይ ማዕረይ ዳርጋ የረዳድእዎም ኣሎ መሰለኒ፣ ዳርጋ ይውድኡ ኣለዉ። ሕጂ እቶም ኣብኡ ዘለኹም ከዓ ንኣሽቱ ኣለኹም። ኣነ ወላ ሓንቲ ሕጂ ትማሊ እዮም ነጊሮምኒ፣ ወላ ሕጂ እውን ኣጋጣሚ ሰባት ተዛሪቦምኒ። ኣነ ብኸመይ ትባእስ ይፈልጥኒ። ኣነ ግን ኣነ ባእስ ስለ ዘይፈቱ ኣይንበኣስ፣ ንፋቐር ኢና ዘለና። ጽቡቕ። ሰላም ሰላም ኩልኻትኩም። እንታይ መስለካ፣ ባህርያዊ እንድዩ ክትበኣስ ክትዕረቕ ባህርያዊ እዩ። ካብቲ ኣብኡ ዘጋጠመ ግን ኣባና በኺሩ ዘሎ እንታይ ኣሎ መስለካ? መጽናዕቲ ዝበሃል ኣሎ። ዝኾነ ሃገር፣ ዝኾነ ሰብ፣ ዝኾነ መንግስቲ ናብቲ ሽግር ወይ ዕግርግር ዘጋጥመሉ ከባቢ ወኪል እዩ ዝልእኽ። ወኪል ልኢኹ እቲ ኣብ ዓዲ ዘሎ ከዓ ናብ ህዝቢ የመሓላልፍ። እንታይ እዩ ዘለዎ ናይ ብሓቂ ንገረና ይብል፣ ኮረስፖንደንት ማለት እዩ። እሱ ከዓ ናብ ህዝቢ ኣብ ናሽናል ቲቪ ድዩ ኣብ ገለ ድዩ ናብ ህዝቢ ብቐጥታ እዩ ዝመሓላለፍ። ሕጂ ናህና ካብ ምንታይ ይብገስ ብዘየገድስ ኣብ ዓለም ትበኣስ ትዕረቕ ኢኻ። እቲ ቀንዲ ጸገም ግን ጌጋ ትርጉም ሂብካ እስካሌት ምግባር፣ ናብ ናትካ ድሌት፣ ናብ ናትካ ሕልሚ፣ ናብ ናትካ ባህጊ። ዋላ እቲ ባእሲ ከይተወድኦ ከሎስ ኢንተርፕሬት ዝገብርዎ ሰባት ኣለዉ። ዋላ እቲ ዕግርግር ምባል ከይተወድኦ ከሎስ ኣርቲኩሌት ዝገብርዎ ሰባት ኣለዉ። ብናቶም ድሌት ሽምካ እትዮም፣ ሽም እቲ ሓደ እትዮም፣ ሽመይ እትዮም ከም ድላዮም ዝፅሕፍዎ ሰባት ኣለዉ። ሕጂ እቲ ባይታ ዘሎ ኣይኮነን ዝኸፍእ። ኣብ ባይታ እንድሕር ተባኢሶም ለባማት ከዓ ምስኦም ኣለዉ፣ ዓበይቲ ከዓ ምስኦም ኣለዉ፣ ክዓርቁ ዝኽእሉ ከዓ ኣብኡ ኣለዉ። ፀገም ዝኸውን ኣብኡ ዘየለዉ ሰባት እዮም። እቶም ኣብኡ ዘየለዉ ሰባት ከዓ ምስ ኢንተርፕሬት ይገብርዎ ማለት እዩ። ምክንያቱ የገድሶም እዩ ንዕኦም፣ የገድሶም እዩ ተርጉምካ። ሕጂ መን እዩ ዝርዕሞ ነዚ ከምዚ ዝበለ ሓሳብ ተልካ ሻዕብያ ደልይዎ እዮም። ኣነ ንስኻ እንድሕር ተባኢስና ናትካ ጉዳይ ናቶም ገብርዎ ስለ ዝደልይዎ፣ እቲ ባእሲ ማለት እቲ ዕግርግር ስለ ዝደልይዎ ወይ እቲ ናተይ ጉዳይ ናቶም ገብርዎ ክንዳይ ኮይኖም ንዓኻ ባእሱኻ። እቲ ዓብዪ ፀገም ክልተ ካብ ሓንሳብ ኮፍ ከይትብል እዩ። እቲ ቀንዲ ፀገም ኩላህካ ኣብ ሓደ ኮፍ ከይትብል እዩ። ንስኻ ኣብ ሓደ ኮፍ እንድሕር ኢልካ ሻዕብያ የለን። ስለዚ ሕጂ እቲ ቀንዲ ዝመፅእ ዘይምስምማዕ ዝደሊ፣ ዘይምርድዳእ ዝደሊ ብባህሪ ሻዕብያ እዩ። ሰብ ከዓ ነዚ ይርዕሞ እዩ። ይርዕሞ ዋና ኣይኮነን እኮ፣ ናይቲ ሓሳብ ዋና እኮ ኣይኮነን። ግን ንዓኻ ክወቅዕ ይርዕሞ ነቲ ሓሳብ፣ ነቲ ሓደ ክወቅዕ ይርዕሞ ነቲ ሓሳብ። ስለዚ ዋላ ቀልጢፎም ድሕሪ ተዓሪቖም ኣይክዓግብን እዩ ዝኾነ ሰብ። ካልኣይ ክፋል፣ ሳልሳይ ክፋል፣ ራብዓይ ክፋል ይደሊ። በቲ ኮይኑ በቲ ግን ከም ሚድያ ንስኹም እውን ናብቲ ቦታ ደዊልኩም፣ ካብቲ ቦታ ኣጋይሽ ኣምፂኹም፣ ካብቲ ቦታ ኣብቲ ባይታ ዘለዉ ሰባት መበገሲኡ እንታይ ህዝቢ ንፁር ሓበሬታ ይደሊ። ካብዞም ኣብዚ ምሳኻ ኮይኖም ዝፅሕፉ ዝዛረቡ ሓቂ ክትረክብ ኣይትኽእልና። ምክንያቱ ንሳቶም እቲ ባይታ ዘሎስ ናብ ድሌቶም እዮም ክልውጥዎ ዝደልዩ ዘለዉ እምበር፣ እሱ እቲ ዝብልዎ ዘለውስ ኣብ ባይታ ኣሎ ማለት ኣይኮነን። እቲ ዝደልይዎ ግን ናብኦም ክጥምዝዝዎ ይደልዩ እዮም፣ ደስ ይብሎም። ምክንያቱ ከም በትሪ ዝጥቀሙሉ፣ ከም መውቅዒ ዝጥቀሙሉ ሰባት ኣለዉ። ናይ ኢሳያስ ሃለቃ ንምጻእ ክቡራት ተዓዘብቲ፣ ኢሳያስ ሃለቃ ሲ ክሳብ ሕጂ ቁሩብ ወለቕ ዘለቕ እዩ ዝብል ነይሩ፣ ወይ እታ መርገጺኡ ናበይ ገጹ ሲ ኣይወሰነን ነይሩ። ሎሚ ሓሙስ ኣብ ዝዘርግሖ ጽሑፍ ግን ወሲኑ ኣሎ። እንታይ እዩ ዝብል ዘሎ ድማ ከም ዘሎ ክንንቦ ኢና ክቡራት ተዓዘብቲ። ኢሳያስ ደበሳይ ዕዉት ዶ ዕሙት ሰሚናር? ነቲ ናይ ህግደፍ እዩ። ዕዉት ሰሚናር ድዩ ወላ ዕሙት ሰሚናር፣ ዓይነ ስዉር ሰሚናር ይብሎ ኣሎ። ሰላም። ምቅላዕ ኩሎም ጠላማትን ጸረ ህዝባዊ ሓድነትን ዝኾኑ ኣምሰሉታትን ወከልቶምን ተጎተቶምን ቀጻሊ እዩ። እቲ ምንታይ መብጽዓ ሰማእታት፣ ደቂ ስዉኣት፣ ስንኩላን፣ ኲናት፣ ተጻብኦ ኣሜሪካ ዶ ህዝባዊ ግንባር ከም ሃገር ወዘተ ብዝብል መጠበርን ውሕሉልን ቃላት ዓጢቖም ህዝቢ ዘደናግሩ ዘለዉ ሜላ ሰንሰልቱን ክብተኽን ወዲ ገርሂ ልባ ድማ እቲ ሓቂ ፈሊጡ ክነቅሕን ንመሰሉ ክቃለስን ዕርበት ጠላማት ድማ ምቅልጣፍ ቀዳማይ ዕላማይ ስለ ዝኾነ። በቲ ጉስሩጥ ምሕደርኦም ማዕረ ክንደይ መንእሰይ ትዕግስቱ ጸንቂቑ መሳርዓቱ ክቕይር እናረኣይዎ ዓዲ ዓዲ እናኸዱ ኣብ ጥርሑ ኣዳራሽ ሽማግለታት ኣኪቦም ዕዉት ዝብልዎ ሰሚናራት ክገብሩ ምስ ረኣኹ ዕዉት ሰሚናር ምባል ዘይምቐለሎም ዝብል ሓሳብ ምስ መጸኒየ ነዚ ኣርእስቲ ተጠቂመሉ። ዕሙር ዕዉር ሰሚናር ምባል ዘይምቐለሎም። መስማር ደኣ ይውጋኣዮም እምበር፣ ኣታ ከምኡ ይበሃል ተኣስያ ጾም ምድሪ ሸላ። ደቶ ምግደፊ። ክላ መስማር ደኣ ይጓኣዮም እምበር ሕቶ ህዝቢ ከይመለሱ ሓቅኻ። ዲፕሎማስያዊ ምስ ንሞት ዝሰሓጋ ዘለዋ ሃገራት ሱዳን ዶ ሶማል እናበልካ ዝግበር ጠፋሽ ፕሮፓጋንዳ ከም ርእሰ ሓሳብ ኣብቲ ዕዉት ንዕዉት ጉጅለ ዘካይድዎ ዕዉት ዕሙት ማለት ሲ ዝተዓመተ። ካልእ ኣብዚ እንታይ ኢሉ? ጠፋሽ ፕሮፓጋንዳ እዮም ዝሰርሑ ዘለዉ ኢሉ። ካልእ ሱዳን ዶ ሶማል እናበልካ ዝግበር ጠፋሽ ፕሮፓጋንዳ ከም ርእሰ ሓሳብ ኣብቲ ዕሙት ንዕሙት ጉጅለ ዘካይድዎ ዕሙት ሰሚናር ከም ኣርእስቲ ከምፅዎ ከመይ ዘይስደምድም? ነፍሲ ወከፍ ዓመት ሃገራዊ በዓል ኣመኽንዮም ዝደርስዎ ቴማታት ምስ ሓቂ ዘይራኸብ ስለ ዝኾነ ካብ ሰሚናር ውፅእ ኢሎም እኮ ነታ ኤርትራዊ ውሽጣዊ ስጥመት ዓይኖም ደኣ ይተዓመት እምበር ክንደይ ክንብሎ? ዝወዲ ክስታይ ኮይኑ ዘለኹም መሰልቶም ድማ ዝበዝሑ ሰለስተ ርብዒ ዕድመ ምንባር ናይ ወዲ ሰብ ዝወድኡ ተመክሮ ገድልን መስገደልን ስደትን ዘሕለፉ ሰብ ዕድመ ጸጋ ኣቦታት እዮም። ገለገለ ዘመነ ባዕዲ ከይምለሶም ክቱር ስግኣትን ፍርሕን ሒዝዎም ካብ ዘይፈልጥዎ መልኣኽ ትፈልጦ ሰይጣን ይሓይሽ ዝብል ህዉኽ ምስላ ዝኣምኑ፣ ገለገለ ድማ መሬትን ንዋትን ኣብ ዓዲ ስለ ዝገደፉ ቁጭቁጭ እናበሎም ኣብ ሰሚናራት ብሃታ ሃታ ዘርክቡ ጭኩናት ምዃኖም ምባሎም ይቐልል። ኦኬ፣ ክቡራት ተዓዘብቲ፣ ኣብዚ ሕጂ ኢሳያስ እንታይ እዩ ዝብል ዘሎ ብዛዕባ እቶም ደገፍቲ ህግደፍ? መብዛሕትኦም ኣብቲ ኣኼባ ዝእከቡ ዓበይቲ ኢልና ብዙሕ ግዜ ንዛረብ ኢና። እዚኣ ኩላኩም ትሰምዑ ኣለኹም። ኣኼባ ናይ ህግደፍ ዓበይቲ ዓበይቲ ዝኣረጉ ብዕድመ ሰብ ጸጋ ገለ እናበልና ብዙሕ ግዜ ንዛረብ ኢና። ኢሳያስ ሕጂ ነዚኣ እንታይ እዩ ዝገልጻ ዘሎ? እታ ኩላትና ንብላ ሓሳብ እያ። እንታይ ኢሉ? ሓደ ኢሉ ገለገለ ዘመነ ባዕዲ ከይምለሶም ክቱር ስግኣትን ፍርሕን ሒዝዎም በቃ ብሃታ ሃታ ዘርክቡ ጭኩናት ማሕበረ ኮማትና ቀጠፍ ወጦም ጠላማት እዮም። ህዝበይ ንምዃን ምስ ሓድሽ ናይ ለውጢ ደርፈይ ይመጸኩም ኣለኹ። ወረ ድግም ድግም ኣለዎ። ክሳብ ፍትሒ ብተግባር መድረኹ ዝብጻሕ ቃልሰይ ቀጻሊዩ። ህዝቢዩ ሰዓሪ ብምባል እታ ጽሕፍቲ ዓጺዋ ወዲእዋ ኣሎ። ብዙሕ ኮመንት እዩ ዘሎ፣ ብዙሕ ኣንቢብና ክቡራት ተዓዘብቲ። ማዕበል እውን ምስኡ ምምፅኡ ይተርፎን እዩ። ማዕበል እውን ኣብ ቀረባ እዩ ዘሎ፣ ምምፅኡ ይተርፎን እዩ። ብሓፈሻ ኢሳያስ ግን ድሕሪ እዚኣ ምባሉ ዝምለስ ኣይመስልን።